መዝሙር ዳዊት ምዕራፍ 50 እቲ ስልጡን ኣምላኽ እግዚአብሔር ተዛረበ ካብ ምብራቕ ፀሓይ ክሳዕ ምዕራባ ንምድሪ ፀውዓ ካብ ጽዮን እታ ፍጻመ መልክዕ ኣምላኽ ደመቐ ኣምላኽና ይመጽእ ስቕ ድማ ኣይብልን ኣብ ቅድሚኡ ዝባላዕ ሓዊ ኣሎ ህቦብላ ንፋስ እውን ይኸቦ ንሱ ንህዝቢ ምእንቲ ክፈርድሲ ነቶም ብመስዋዕቲ ገይሮም ምሳይ ኪዳን ዝኣተዉ ቅዱሳኔ ኣክቡለይ ኢሉ ንሰማያት ኣብ ላዕልን ምድርን ይጽውዕ ኣሎ ኣምላኽ ስፈራዲ እዩ እሞ ሰማያት ጽድቁ ይነግሩ ኣታ ህዝበይ ኣነ ክዛረብ ስስማዕ ኣታ እስራኤል ኣነ ክምስክር እየ ኣነ ኣምላኽሲ ኣምላኽካ እየ ብዛዕባ መስዋዕትታትካ ኣይወቕሰካን መስዋዕትታት ምሕራርካ ኸኣ ኩሉ ግዜ ኣብ ቅድመይ እዩ ኩሎም እንስሳ በረኻን ኣብ ኣሻሕ ኣኽራን ዘለዋ ከብትን ናተይ እየን ንኹለን ኣዕዋፍ ኣኽራን እፈልጠን ኣብ ምድሪ ዝወሳውስ ከኣ ምሳይ እዩ ዘሎ እሞ ኣነ ካብ ገዛኻ ዝራብዓት ካብ ደንቤኻ እውን ደቤላታት ኣይወስድን ምድርን መልኣታን ናተይ እያ እሞ እንተዝጠምእ እኳ ኣይምነገርኩኻን ኣነ ዶ ስጋ ዝራብዓት ትበልዕ ደም ደቤላታት ስእሰቲ እየ መስዋዕቲ ምስጋና ንኣምላኽ ሰውዓሉ መብፅዓኻ እውን ንልዑል ሃቦ ብመዓልቲ ፀበባ ድማ ፀዋዓኒ ኣነ ክናግፈካ እየ ንስኻ እውን ከተኽብረኒ ኢኻ ንረሲእ ግና ኣምላኽ ይብሎ ኣታ ተግሳፀይ ትጸልእ ቃላተይ እውን ንድሕሬኻ እትድርብስ ከመይ ጌርካ ኢኻ ስርዓታተይ እትነግር ንኺዳነይ እውን ብኣፍካ እተውፅኦ ሰራቕ ምስ ረኢኻ ምስኡ ሓበርካ ክፍልኻ እውን ምስ ኣመንዝራታት ነበረ ኣፍካ ንኽፉእ ፈነኻዮ መልሓስካ እውን ጥበራ ትፍሕስ ተቐሚጥካ ንሓውኻ ተሓምዮ ንወዲ እኖኻ እውን ተነውሮ ኣለኻ እዚ እናገበርካስ ኣነ ስቕ በልኩልካ ከማኻ ዝኾንኩ መሲሉካ ኢኻ ግናኸ ኣነ ክግስጸካ ንሓጢኣትካ ኣብ ቅድሚ ኣዒንትኻ ክቕሞ እየ ኣቱም ንኣምላኽ እትርስዕዎ ኣነ ከይሰላልዓኩም እሞ ዝናግፈኩም ከይትስእኑስ ነዚ ኣስተብህልዎ መስዋዕቲ ምስጋና ዝስዋኣለይ የኽብረኒ ነቲ መገዱ ዝጥንቀቕ ከኣ ምድሓን ኣምላኽ ከርእዮ እየ